አርወነን ወሰብየተ ምዕራሁ ለክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም አቦታትን አዴታትን አሕዋትን ሓትን ነዚ ቃል ዝሰምዕ ዘለኹም ኩልኹም ፍቁራት አምላኽ ካብ እግዚአብሔር አቦናን ካብ ጎይተናን መድኃኒናን ኢየሱስ ክርስቶስን ጸጋን ሰላምን ምሕረትን ፍቅርን ምስ ኩልኻትኩም ይኹን። ቅዱስ እግዚአብሔር አምላኽና ቅድሚ ምፍጣር ዓለም ቅዱሳንን መንቅብ ዘየብሎም ሰባትን ኮይና ንኽነብር አቅዲሙ ስለ ዝመደበና ድሕሪ ምፍጣር ዓለም እውን ወዲቕና ምእንቲ ኸይንተርፍ ብደም ወዲ ገይሩ ስለ ዘድሓነና ብመንፈሳዊ በረኸ ዘበለ ኩሉ እውን ኣብ ሰማያት ብክርስቶስ ኢየሱስ ገይሩ ስለ ዝባረኸና እቲ ኩሉ ዝኽእል እግዚአብሔር አምላኽና ሎምን ኩሉ ሰዓን ንዘለዓለም ዓለም ምስጋና ይብፅሐዮ። ንቅዱሳን ኣቦታትና ነቢያትን ሃዋርያትን ጻድቃንን ሰማዕታትን ከም ዝባረኸን ከም ዝቐደሰን ንዓና ንህዝቡ ንዓና ንደቁን በዛ ሰዓት እዚኣን በዛ ዕለት እዚኣን ንኩላትና ኣብ ዘለናዮ ብመንፈሳውን ብሰማያውን በረኸት ገይሩ ክባረኸና ጸሎት ኩሎም ቅዱሳን ኣቦታትና ከም ዝተቀበለውን ጸሎትና ክቅበለና ፍጻሜናውን ከጸብቀልና ናይ እግዚአብሔር አምላኽና ሰናይ ፍቃድ ይኹነልና። ሕራይን ሎሚ ከም ፍቃድ እግዚአብሔር ብዛዕባ እተን ኣብ ግዜ ሆሳዕና ንክርስቶስ ኢየሱስ ዝተሸከማ ክርስቶስ አምላኽና ዝተሰቐለን ክልተ ኣእዱግን ብዛዕባ እቲ ኣብኡ ዝነበረ ምስጢር አምላኽን ከም ፍቃድ እግዚአብሔር ክንመሃር ኢና። እግዚአብሔር አምላኽና ንኩላትና ምስቲ ውዓሉ ይዓድለና። ወንጌል ማቴዎስ ምዕራፍ 21 ካብ ቁጽሪ 1 ክሳብ ቁጽሪ 11 ብዛዕባ እዚ ዝነግረና ክርስቶስ አምላኽና ካብ ደቀ መዛሙርቱ ንኽልተ ከም ዝለኣኸ ኣእዱግ ኣምጽኡለይ ኢሉ ከም ዝለኣኾም ነተን ኣእዱግ ፈቲሖም ድማ ንሶም ከም ዘምጽኡሉ ንሱ ከዓ ኣብን ተሰቒሉ ናብ ከተማ ኢየሩሳሌም ናብ ቤተ መቅደስ ከም ዝኣተወ ኣብዚ ጽሑፍ እዚ ተገሊጹ ኣሎ። ኣብ ወንጌል ማርቆስ ኣብ ምዕራፍ 11 ካብ ቁጽሪ 1 ክሳብ ቁጽሪ 11 ኣብ ወንጌል ሉቃስ እውን ኣብ ምዕራፍ 19 ካብ 28 ክሳብ ቁጽሪ 40 ኣብ ወንጌል ዮሐንስ እውን ኣብ ምዕራፍ 12 ካብ 12 ክሳብ 19 ብዛዕባ እዚ ነገር እዚ ቅዱሳን ኣቦታትና ቅዱሳን ሃዋርያት ወንጌላውያን ኣብ ወንጌሎም ብዝተፈላለየ መንገዲ ብዛዕባ ሆሳዕና ክርስቶስ አምላኽና ሆሳዕና ለወለ ዳዊት እናበሉ አይሁዳውያን እናዘመሩ ናብ ከተማ ኢየሩሳሌም ከም ዘእተውዎ ንሱ እውን ኣብ ኣድጊ ተወጢሑ መንግስናቱ ከም ዝገለጸ ክብሩ ከም ዝገለጸሎም ኣብ ኣድጊ ተወጢሑ ናብ ቤተ መቅደስ ከም ዝኣተወ ኣብዚ ጽሑፍ እዚ ተገሊጽልና ኣሎ እዩ። ብሓፈሻ ጎይታናን አምላኽና መድኃኒና ኢየሱስ ክርስቶስ ኣብ ኢያሪኮ ነቶም ክልተ ኣውራት ኣሕዊዩን ንቤት ዘኪዎስ ባሪኹን ቀዲሱን ናብ ኢየሩሳሌም ገጹ ምስ ኣቅንዐ ኣብ ጥቓ ደብረ ዘይትን ኣብ ዘላ ናብ ቤተ ፋጌ ድማ በጺሑ። ቤተ ፋጌ ማለት ቤት በለስ ማለት እዩ። ከምኡውን ቤተ ፋጌ ማለት ዝተመሳቐለ ቦታ ማለት እዩ ይብሉ ኣቦታት። እዛ ቦታ እዚኣ ካብ ኢየሩሳሌም 2 ኪሎ ሜትር ርሒቓ ኣብ እግሪ ደብረ ዘይት እትርከብ ዝነበረት ቦታ እያ። ጎይታ ኢየሱስ ክርስቶስ ኣብ ዝተመሳቐለ ቦታ ኮይኑ ነዚ መልእኽቲ እዚ ወይ ኣድጊ ከምጽኡሉ ንቅዱሳን ሃዋርያት መልኣኹ ኣብ መስቀል ተሰቂሉ ንዓለም ከድሕን ከም ዝመጸ በዚ መንጽር እዚ ነጊርና ይብሉ። ብተወሳኺ እዛ ከተማ እዚኣ ኣብ ብሉይ ኪዳን ኣይተጠቐሰትን ፈጺማ ኣብ ብሉይ ኪዳን ኣይተጠቐሰትን ኣብ ሓድሽ ኪዳን እውን ብጀካ ክርስቶስ አምላኽና ኣብ ኣድጊ ተወጢሑ ናብ ኢየሩሳሌም ክኣቱ እንከሎ እንተዘይኮኑስ ተጠቒሳውን ኣይንረኽባን ኢና። ብሓፈሻ ቤተ ፋጌ ኣብ ጥቓ ደብረ ዘይት እትርከብ ዓዲ ምዃና ቅዱስ ማቴዎስ ኣብ ምዕራፍ 21 ቁጽሪ 1 ቅዱስ ማርቆስ ኣብ ምዕራፍ 11 ቁጽሪ 1 ቅዱስ ሉቃስ እውን ኣብ ምዕራፍ 19 ቁጽሪ 29 ነጊሮና ኣለዉ። ከምኡውን ቤተ ፋጌ ናይ ድኻታት ዓዲ ተባሂላ እውን ትጽዋዕ ነይራ እያ። ጎይታ ኢየሱስ ክርስቶስ ከዓ ንድኻታት ከብትም ኢሉ ናብ ዓዲ ድኻታት ከም ዝኣተወ ድኻታት ናብ ዝነብሩላ ስፍራ ከም ዝኣተወ ኣቦታትና ነቲ ናይ ቅዱስ ጳውሎስ መልእኽቲ ብምግላጽ ይነግሩና እዩ። ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ዝለኣኾ መልእኽቲ ኣብ ካልኣይ ቆሮንቶስ ኣብ ምዕራፍ 8 ኣብ ቁጽሪ 9 ክርስቶስ ንዓና ንምህብታም ኢሉ ብባህርዩ ዘይኮነ ብግዴታ ዘይኮነ ብፍቓዱ ከም ዝደኸየ ክገልጽ እንከሎ ከምዚ ይብል ጸጋ ጎይታ ኢየሱስ ክርስቶስ ትፈልጡ ኢኹም ይብል ቅዱስ ጳውሎስ። ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም እንከሎ ምእንተኻትኩም ደኸየ ኢሉ። ሃብታም እንከሎስ ምእንተኻትኩም ምክንያቱ ካብ ድኽነቱ እዩ ሃብትና ዝመጽእ። ምሕዋይ ናይ ቁስልና ካብ ቁስሉ እዩ። ምፍዋስና ካብ ናቱ ሕማምን ቃንዛን እዩ። ዕረፍቲ ምርካብና ካብ ናቱ ዕረፍቲ ምስኣን እዩ። ምእንታና ክብል ብቃንዛን ብስቃይን ስለ ዝተሓምሸሸ
ስለዝተዋረደ ንሕና ከዓ ብቁስሉ ሓዊና በትናቱ ድኻም ድማ ዕረፍቲ ረኺብና በትናቱ ድኽነት ብፍቃዱ ብዝደኽዮ ድማ ንሕና ናይ ጸጋ ሃብታማት ብጸጋ ሃብታማት ክንከውን ክኢልና ወይ እውን ብጸጋ እግዚአብሔር ኩላትና ኣብ ቅድሚ እግዚአብሔር ጠጠው ክንብል ክኢልና እምበር ንሱ ናብዛ ድኻታት ዝበዝሑላ ስፍራ ዝኣተወሉ ምክንያት ብድኽነቱ መታን ከብትመና ኢሉ ይብላ ኣቦታትና ክርስቶስ ኣብ ቤተ ፋጌ ኮይኑ ንኽልተ ካብ ደቀ መዛሙርቱ ጸዊዑ ናብታ ኣብ ቅድሚኡ ዝነበረት ዓዲ ክኸዱ ነታ 10 ኣድጊ ከዓ ምስ ኢሉዓ ወይ እውን ምስ ገልገለ ኣድጊ ፈቲሖም ከምጽኡሉ ነጊርዎም ነይሩ እዚ ማለት ዝኾነ ሰብ እንተዳ ፈቲሕዎ ምስ ጎይታ ይደልዮም ኣሎ ኢሎም ክምልሱሉ ከም ዘለዎ ስለምንታይ ትፈትሕዎ ኣለኹም ስለምንታይ ትፈትሕዎን ኣለኹም ኢሎም ዝሓቱ ሰባት ተረኺቦም ጎይታ ይደልዮም ኣሎ ኢሎም ክምልሱሎም ከም ዘለዎም ክርስቶስ ኣቀዲሙ እቲ ነገር ከይኮነን ኩሉ ኣጠንቂቕዎም ነይሩ ልክዕ ድማ ከምቲ ዝበሎም ኣጋጢምዎም ስለምንታይ ኢሎም ሓቲቶሞም ጎይታ ይደልዮም ኣሎ ኢሎም ድማ ንሶም መሊሶምሎም እዚ ዓብይ ምስጢር ኣለዎ እተን ኣእዱግ ናይ መን ምሳሌ ምዃነን እንተደኣ ተረዲእና እቲ ንዕአን ዝተዋህበ እቲ ንዕአን ዝተነግረ ቃል ከዓ ንዓና ክሳብ ክንደይ ከም ዝምልከተና ክንርኢ ኢና ጎይታ ኢየሱስ ክርስቶስ ስለምንታይ ካብ ደቀ መዛሙርቱ ንክልተ ሰባት ክልእኽ መሪጹ ንምንታይ ሓደ ወይ ሰለስተ ወይ ኣርባዕተ ዘይገበረ ስለምንታይ ክልተ ሰባት ክልእኽ መሪጹ ንዝብል ብመንጽር ወንጌል እንተደኣ ርኢናዮ ክርስቶስ ኣምላኽና ብዙሕ ግዜ ካብ ደቀ መዛሙርቱ በብክልተ እናገበረ እዩ ዝልእኽ ነይሩ ወይ እውን በብክልተ እናገበረ ናይ ምልኣኽ ልምዲ ነይርዎ ንኣብነት ንበዓል ፋሲካ ከዳልውሉ ዝለኣኾም ደቀ መዛሙርቱ ክልተ እዮም ነይሮም ማርቆስ 14 ቁጽሪ 13 ነቶም 12 ሐዋርያትን ነቶም 72 ኣርድእትን እውን ባዕሎም ክልእኾም እንከሎ በብክልተ እዩ ነይሩ ማርቆስ 6:7 ሉቃስ 10 ቁጽሪ 1 ከምኡውን እቶም ዝስልዩን ንዝተፈላለየ መንፈሳዊ ኣገልግሎት ዝለኣኾን ዝነበሩ ሰባት ብዙሕ ግዜስ በብክልተ እናኾኑ ይኸዱ ይለኣኹ የገልግሉ ስርሖም ይፈጽሙ ከም ዝነበሩ ኢና ብመንጽር መጽሓፍ ቅዱስ ንረዳእ ኢያሱ ንክልተ ሰለይቲ ልኢኹ ነታ ከተማ ንኽስልይዋ ክልተ ሰለይቲ ልኢኹ ነይሩ ኢያሱ 2 ቁጽሪ 1 ከምኡኻ ግብረ ሐዋርያት ምዕራፍ 8 ቁጽሪ 14 ክልተ ሰባት እዮም ናብ ዲያቆን እስጢፋኖስ ከይዶም ጴጥሮስን ዮሐንስን የእዳውማን ነቢሮም ነቶም ዲያቆን እስጢፋኖስ ዘጠመቖም ሰባት ጸጋ መንፈስ ቅዱስ ዘውርደሎም ግብረ ሐዋርያት 13 ቁጽሪ 2 ተራእሪና እውን መንፈስ ቅዱስ ንክልተ ሰባት ፍሎይለይ ኢሉ ዝተዛረበ ንጳውሎስን ንበርናባስን ስለዚ በብክልተ እናገበርካ ምልኣኽ መለኮታዊ ኣምላኻዊ ፍቃድ ንምንታይ ንዝብል ድማ ምእንቲ ክደጋገፉ በብክልተ እናኾኑ ይኸዱ ነይሮም ምእንቲ ክደጋገፉስ እቲ ድጋፍ መታን ክዓቢ ካብ ክልተ ንምንታይ ዘይበዝሑ ክንብል ንኽእል ኢና ንኣብነት ንምንታይ በብክልተ ጥራይ ገይሩ ልኢኽዎም ንሓዋርያት ወይ ነቶም 72 ናርዲ በብ 4-5 ዘይገበሩን ክንብል ንኽእልና እቲ መልእኽቲ ቀልጢፉ ክበጽሕ እንተዳ ኮይኑ ግን በብክልተ እዮም ክኾኑ ዘለዎም ካብ ሓደ ምዃን ክልተ ምዃን ከም ዝሓይሽ እቲ ሓደ እንተዳ ደኺሙ እቲ ሓደ ከም ዘበርትዖ እቲ ሓደ እንተዳ ደቂሱ እቲ ሓደ ከም ዘበራብሮ እቲ ሓደ እንተዳ ወዲቑ እቲ ሓደ ከም ዘተንስኦ ከዓ ንጉስ ሰሎሞን መክብብ ኣብ ዝተባህለ መጽሓፉ ኣብ ምዕራፍ 4 ካብ ቁጽሪ 9 ክሳብ ቁጽሪ 12 ካብ ሓደ ምዃን ክልተ ምዃን ይሓይሽ እናበለ ስለምንታይ ንዝብል እውን መልስታት ኣዋቂም ይጥልና ኣሎ እምበር እቲ ምክንያት እዚ እዩ ምእንቲ ክደጋገፉ እዩ ጎይታ ኢየሱስ ክርስቶስ ኣብ ኣድጊ ተወጢሑ ናብ ከተማ ኢየሩሳሌም ዝኣተወሉ ምክንያት ከ እንታይ እዩ እንተዳኢልና መጀመርያ ክርስቶስ ኣምላኽና ብዘይ ምክንያት ይዛረብ ይሰርሕ ትእምትን ተኣምራትን ይገብር ንኩሉ እኳ ንሕና ክንርድኦ እንተዘይከኣልና ግን ብዘይ ምክንያት ክርስቶስ ወላ ሓንቲ ኣይበለን ኣይተዛረበን ኩሉ ምክንያትን መስጢርን ትርጉምን ነይርዎ እዩ እምበር ንሱ ኣብ ኣድጊ ተወጢሑ ናብ ከተማ ኢየሩሳሌም ዝኣተወሉ ምክንያት እቲ ቀዳማይ እቲ ብነቢያት ዝግበር ዝነበረ ምሳሌያዊ ትምህርቲ ኣመናዊ ንምግባር እዩ ንሱ ከዓ ነቢያት ዘመነ መከራን ዘመነ ኩናትን እንተደኣ ኮይኑ ጸሊም ክዳን ተኸዲኖም ኣብ ፈረስ ተወጢሖም ብማእኸል ከተማ ናይ ምሕላፍ ልምዲ ነይርዎም ራእይ ዮሃንስ ምዕራፍ 6 ቁጽሪ 2 ኣምበላይ ፈረስ ናይ ኩናት ምልክት ምዃኑ ኣብኡ ተገሊጹ ኣሎ ዘመነ ሰላም እንተደኣ ኮይኑ ከዓ እስራኤላውያን ጻዕዳ ክዳን ተኸዲኖም ኣብ ኣድጊ ተወጢሖም ብማእኸል ህዝቢ እዮም ዝሓልፉ ነይሮም እዚ ከዓ ኣድጊ ናይ ሰላም ምልክት ምዃኑ ዘርእየና ፈረስ ናይ ኩናት ኣድጊ ከዓ ናይ ሰላም ምልክት እያ ኣድጊ ናይ ሰላም ምልክት ምዃና መዝሙር ናይ ዲቦራ እውን ይነግረና እዩ ዲቦራ ዝዘመረቶ መዝሙር መሳፍንት ምዕራፍ 5 ቁጽሪ 10 ዘሎ ቃል ስለዚ ክርስቶስ ኣምላኽና ሰላማዊ ኣምላኽ ምዃኑ ምእንቲ ክነግረናስ ኣብ ኣድጊ ተወጢሑ
ናብ ከተማ ኢየሩሳሌም ከም ዝኣተወ እዩ ማቦታትውን ዝነግሩና ካልኣይ ኣድግ ንኽስቀላ እታ ዝቐረበት እያ ሓፃርያ ቀረባ እያ ክርስቶስ ኣምላኽና ከዓ ብእምነትን ብጸሎትን ብእምነትን ብስነ ምግባርን ተዳ ቀሪብካዮ ቀረባ ምዃኑ ቁሩብ እግዚአብሔር ለለ ይጸውዕዎ እግዚአብሔር ንጽውዕዎ እግዚአብሔር ንዝቐርብዎ ክሳዕ ክንደይ ቀረባ ምዃኑ ዘረዳእና ኢሳይያስ ምዕራፍ 55 ቁጥሪ 6 ኣቦና ነቢ ኢሳይያስ ቀረባን ኮሎ ጸውዕዎ ይብል ኣምላኽ ቀረባ እዩ ሰበይ ካብ ኣምላኽ ዝርሕቕ ዳ እምበር ኣምላኽ ንሰብ ንምድሓን ጸሎት ናይ ደቂ ሰባት ንምስማዕ ቀረባ እዩ እቲ ጸገም ኣብ ሰባት እዩ ዘሎ ስለዚ ክሳዕ ክንደይ ቀረባ ምዃኑ ምእንቲ ክረዳእና በታ ንኽስቀላ በታ ንኽትውጥሓ ቀረባ ዝኾነት ኣድጊ በኣ ገይሩ ኣብኣ ተሰቂሉ ናብ ከተማ ኢየሩሳሌም ከኣቱ ፍቓዱ ኮይኑ ሳልሳይ ትሕትንኡ ክገልጽን ነቲ ዝነበረ ትንቢት ኣመናዊ ንኽገብሮ ነቲ ዝነበረ ትንቢት ንኽፍጽም ኢሉ እዩ ኣብ ኣድጊ ተወጢሑ ናብ ከተማ ኢየሩሳሌም ዝኣተወ እቲ ዝነበረ ትንቢት ኣብ ትንቢት ዘከርያስ ኣብ ምዕራፍ 9 ኣብ ቁጽሪ 9 ተጻሒፍልና ኣሎ ንሱ ናይ ትሕትና ኣቦ ትሕትና ምዃኑ ከዓ ኣብ ማቴዎስ 11 ቁጽሪ 29 ቁጽሪ 30 ተጻሒፍልና ኣሎ እቲ ነቢ ዘከርያስ ዝተነበየዎ ትንቢት ከም ዝስዕብ ነይሩ ኦ ህዝቢ ጽዮን ኣዝኹም ተሓጐሱ ኦ ህዝቢ እስራኤል ብተሓጓስ እልል በሉ እንሆ ንጉስኩም ናባኹም ይመጽእ ኣሎ ንክርስቶስ ይጠቕሶ ዘሎ እንሆ ንጉስኩም ኢሉ ናባኹም ይመጽእ ኣሎ ንስኻ ንጉስ ኣይኮንካን ንሱ ንጉስ ከይኮነ እንከ ንሱ ግን ንጉሴ ይብል ኣሎ እናበልዮም ኣብ ቅድሚ ጲላጦስ ከሲሶሞ ነይሮም እቲ ዘመዶም ቤተሰቦም ወዲ ዓዶም ዝነበረ ነቢ ዘካርያስ ግን እንሆ ንጉስኩም ናባኹም ይመጽእ ኣሎ እናበለ ክርስቶስ ንጉስ ሰማይ ምዃኑ ይገልጽ ኣሎ እወ መድኃኒት ዓወት ለቢሱ ብግርማ ይመጽእ ኣሎ ግናኸ ትሑት ኢሉ ብዛዕባ ትሕትንኡ ንምግላጽ ንሱ ትሑት እዩ ብግርማ እኳ እንተተገለጸስ ግን ትሑት እዩ ኣብ ኣድጊ ኣብ ጻዕቢ ኣድጊ ተወጢሑ ይመጽእ ኣሎ ኣብ ኣድጊ ከምኡ'ኻ ኣብ ጻዕቢ ኣድጊ ኣብ ዓባይ ኣድጊ ኣብ ንእሽተይ ኣድጊ ተወጢሑስ ይመጽእ ኣሎ ብግርማ ይመጽእ ኣሎ እንተኾነ ግን ትሑት እዩ ኢሉ እምበር ትሕትንኡ ንምግላጽ ከምኡ ድማ ነቲ ዝነበረ ትንቢት ንምፍጻም ነቲ ምእንቱ እሱ ክፍጽሞም ኣለዎ እሱ ክፍጽሞም እዩ ተባሂሎም ተጻሒፎም ዝነበሩ ትንቢታት ንኹሎም ክፍጽሞም ኢሉ ስለዝመጸን ስለዝተገለጸን ነቲ ዝነበረ ትንቢት ምእንቲ ክፍጽም ኢሉ እዩ ኣብ ኣድጊ ተወጢሑ ናብ ከተማ ኢየሩሳሌም ዝኣቱ ዘሎ ግን ቅድሚኣኻ ክንሪኣ ዘለና ክርስቶስ ኣምላኽና ነታ ዝተኣስረት ኣድጊ ኣምጽኡለይ ኢሉ ንደቀ መዛሙርቱ ልኢኽዎ እቲ ኣድጊስ ተፈቲሓ ኣይኮነትን ጸኒሓ ተኣሲራ እያ ነይራ ብዙሓት ዘይተኣስራ ዝተፈትሓ ኣእድው እንከለዋ ነታ ዝተኣስረት ኣድጊ እዩ ክርስቶስ ዝደልያ ነይሩ እዚ ከዓ እቶም ኣብ ሲኦል ዝነበሩ ነብሳት ዝፈትሕሉ እዋን ከም ዝበጽሐ እዩ ነጊርና ነተን ኣድው ዝኣሰረን ዋነን ኣይነበረን ዋነን ስለዘይኮነ ከዓ ሃዋርያት ምስ መለስሉ ወይ ንሱ ምስ ሓተቶም ሃዋርያት ከዓ ምስ መለስሉ ብድሕሪ ኣይመለሰሎምን እዚ ድማ እተን ኣድው ተኣሲሮማ ዝጸንሑ ዓዲ ናይ ሲኦል እተን ኣድው ናይተን ኣብ ሲኦል ተኣሲረን ዝነበራ ብዙሓት ነብሳት እቲ ነተን ኣድው ኣሲርወን ዝጸንሐ ከዓ ናይ ዲያብሎስ ናይ ሰይጣን ምሳሌ እዩ ቅዱሳን ሃዋርያት ምስ ተሓተቱ ንምንታይ ትፈትሕወን ኣለኹም ተባሂሎም ምስ ተሓተቱ ጎይታ ይደልየና ኣሎ ኢሎም ክምልሱ ከም ዘለዎም ክርስቶስ ነጊርዎም እዚ ከዓ ክርስቶስ ኣምላኽና ዘይደልዮ ሰብ ከምዘየለ ክርስቶስ ንኹላትና ነቶም ተኣሲርና ዘለና ወልፊ ይኹን ዝተፈላለየ ሓጢኣት ናይ ዓለም እዚኣ ይኹን ኣሲርና ተኣሲርና ዘለና ወዲቕና ዘለና ክሳዕ ክንደይ ከም ዝደልየና ጎይታ ይደልየና እዩ ጎይታ ንኹሉ ሰብ ይደሊ እዩ ንሓጣን ይደሊ ንጻድቃን ድማ ይደሊ ንጻድቃን ጽድቆም ምእንቲ ከይመንጠሉ ካብ ጸጋ ናብ ጸጋ ካብ በረኸት ናብ በረኸት ምእንቲ ክድይቡ ንሓጣን ድማ ምእንቲ ከጽድቆም እግዚአብሔር ይደልዮም እዩ ስለዚ እተን ኣእዱግሲ ናይተን ተኣሲረን ዝነበራ ነብሳት እግዚአብሔር ንዝተኣሰረት ኣድጊ ኣምጽኡለይ ምባሉ ንዝተኣሰራ ነብሳት ክፈትሕ ከም ዝመጸ ብፍቓዱ ብስልጣኑ ድማ ናብ ሲኦል ናብቲ ዝነበሮ ቦታ ልኢኹ ከም ዝፈትሕን ዝረዳእና ሃዋርያት ናይዞም ሎሚ ካህናት ምሳና ዘለዉ ምሳሌ እዮም ሃዋርያት ፈቲሖም መን ነተን ክልተ ኣድግ ፈቲሖም ናብ ክርስቶስ ኣምጽኦም መን ምክንያቱ ናበይ ኣምጽእወን እምበር ንዓኹም ግበርወን ኣይበለን እዘን ዝፍታሕ ዘለዋ ነብሳት ናይ ጎይታ እየን ንጎይታ ድማ ክኾና ኣለወን እቲ ዝፈትሕ ዘሎ እቲ ስልጣን እግዚአብሔር ተቐቢሉ ዘሎ እቲ ምሂሩ ኣጸናኒዑ ዘምጽአን ዘሎ ካህን ክኸውን ይኽእል እዩ ግን ንዓኻ ግበረን ኣገልግል ግደፈን ድላይካ ግበረን ኣይተባህለን ናባይ ኣምጻእየን ምክንያቱ ንሰን ከምኡ ድማ ንሱ ኩሎም ናይ ጎይታ እዮም ጎይታ ይፈጢርና ጎይታ ይንዓተን ፈጢርወን ንኹላትና
ኣምላኽና መድሓኒና ድማ ንሱ እዩ ንኩላትና ድማ ክንመጾ ይጽብየና ኣሎ ስለዚ እተን ኣእዱግ ናትና ምሳሌ እየን እቶም ዝፈትሑ ዘለዉ ድማ ናይዞም ሎሚ ካብ ማእሰር ሓጢኣትና ክፈትሑና ሰማያዊ ስልጣን ዝተዋህቡ ኣቦታትና ካህናት ናቶም ምሳሌ እዮም እተን ኣእዱግ ከምዚ ክብሎ ዝጸናሕኹ ናትና ምሳሌ ናይ ደቂ ሰባት ምሳሌ እየን ምክንያቱ ንሱ ነተን ኣእዱግ ዝበፅሓሉ መሰረታዊ ነጥቢ ናብ ልብና ከኣቱን ክነግስን ድልየት ከም ዘለዎ ንምንጋር ሎሚ ቅዱስ ቁርባን ተላ ቆሪብካ ሓሊኻ ንክርስቶስ ኢኻ ትሽከሞ ዘለኻ እቲ ስጋይ ዝብልዕ ደመይ ሰቲ ኣነ ኣብኡ ይነብር ንሱ ድማ ኣባይ ይነብር ይዝብል መጽሓፍ ቅዱስ ክርስቶስ ኣምላኽና ከምኡ ኢልና እምበር እቲ ኣድጊ ንክርስቶስ ተሰኪማቶ ንሕና ግን ስጉን ደሙን ክንወስድ ከለና ካብኡ ንላዕሊ ክርስቶስ ኣባና ይሓድር ክርስቶስ ኣብቲ ኣድጊ ይሓደረን ግን ተወጢሕዋ ንሱ ግን ንስጉኡ ከምኡኻ ንደሙ ክንወስዶ ክንቅበለን ከለና ኣባና ይዝሓድር ምሳና ይዝውሃል ኣካሉ ኣባና ኣሎ ንሕና እውን ምስኡ ንህሉ እቲ ቅዱስ ቃል ከምኡ ስለ ዝብለና ስለዚ እተን ኣእዱግ ናትና ምሳሌ እየን ዝኾና ዘለዋ ከምኡውን እቲ ዓባይ ኣድጊ ናይ እስራኤላውያንን ናይ ሕጊ ኦሪትን እታ ገልገል ኣድጊ ከዓ ናይ ኣሕዛብን ናይ ወንጌልን ምሳሌ እየን እቲ ዓባይ ኣድጊ ጽዕነት ስለ ዝለመደት ንሳ ናይ እስራኤላውያን እቶም ሕግን ስርዓትን እቶም ትእዛዛት እግዚአብሔርን ሕጋጋት እግዚአብሔርን ምሕላው ዝለመዱ እስራኤላውያን ናቶም ምሳሌ እያ ትኸውን ዘላ ሕጊ ኦሪት ልምት ሕጊ እያ ንሶም ከዓ ንሕጊ ኦሪት ምኽባርን ንሕጊ ኦሪት መፍጻምን ዝለመዱ ህዝቢ እዮም መፍጻም ክብልን ከለኹ ብምልኣት ብዘይ ሓጢኣት ንሕጊ ኦሪት ነቲ ቃል ኣምላኽ ዝፈጽሞም እዮም ማለት ዘይኮነ ካብራን ንላዕለ ግን ንሕጊ ኦሪት ይእዘዙ ሓንሳብ ይወርቁ ሓንሳብ ይተንስኡ ሓንሳብ ብሕጊ ኦሪት ይተንስኡ ይመላለሱ ከም ዝነበሩ መጽሓፍ ቅዱስ ይነግረና እዩ ዝኾነ እቲ ዓባይ ኣድጊ ናይ እስራኤላውያንን ናይ ሕጊ ኦሪትን እታ ገልገል ኣድጊ ከዓ ናይ ኣሕዛብን ናይ ወንጌልን ምሳሌ እየን እስራኤላውያን ብሕጊ ኦሪት ምምራሕ ዝለመዱ እዮም እቲ ሕጊ ኦሪት ከዓ ልምት ሕጊ እያ እታ ገልገል ኣድጊ ጽዕነት ኣይለመደትን ወንጌል እውን ሓዳስ ሕጊ እያ ኣሕዛብን ብሕጊ ምምራሕ ኣይለመዱን ነይሮም ከምውን ብሕጊ ኦሪት ኣድጊ ናብ ቤት መቅደስ ክትቀርብ ይፍቀድ ኣይነበረን መስዋዕቲ ኮይና ክትቀርብን ኣይትኽእልና ነይራ በኹሪ ናይ ኣድጊ ብበጊዕ ወይ ድማ ብጤል ክልወጥ ከም ዘለዎ እግዚአብሔር ኣቀዲሙ ተዛሪቡ ነይሩ እዩ ዘጸአት 34 ቁጽሪ 19 ክሳብ ቁጽሪ 20 ክርስቶስ ኣምላኽና ግን ነታ ጽይንቲ ኣድጊ ነታ ፍንፍንቲ ንመስዋዕቲ ንኸይትቀርብ ተፈንፊና ተናይዓ ዝነበረት ናብ ቤት መቅደስ ንኸይትመጽእ ተኸልኪላ ዝነበረት ናብ ቤት መቅደስ ኣቕሪብዋ እዚ ከዓ ናትና ምሳሌ እዩ እቲ ኣድጊ ከምታ ቀዲመ ዝብልኮ ናትና ምሳሌ እያ ንሕና ናብ ኣምላኽ ዘቐረብና ሰባት ኣይነበርናን ካብ ኣምላኽ ኣዝና ርሑቃት ከም ዝነበርና ተስፋ ከም ዘይነበርና ናይ ኪዳን ተስፋ ምሳና ከም ዘይነበረ ካብ ኩሉ ርሒቕና ብዘይ ተስፋ ንነብር ከም ዝነበርና ቅዱስ ጳውሎስ ነዚ ነገር ዝገሊጽዎ ኣሎ ስለዚ ንዓኣ ናብ ቤት መቅደስ ዘቕረበሉ ምክንያት ክሳዕ ክንደይ ንዓና ናብኡ ከም ዘቕረበና ደቂ ኣምላኽ ከም ዝገበረና ብጸጋ ደቂ እግዚአብሔር ከም ዝገበረና ብዓቢኻ ወረሲ መንግስቱ ከም ዝገበረና ዘመልክት እዩ ምክንያቱ ነታ ናብ ቤት መቅደስ ቀሪባ ዘይትፈልጥ ኣድጊ እዩ ናብ ቤት መቅደስ ሕጅዋ ዝመጽእ ዘሎ ብሓፈሻ ኣብቲ ግዜ እቲ ሰባት ኣብ እዋን ጉዕዞ ካብ ኣድጊ ንላዕለስ ብፈረስ ወይ ድማ ብበቕሊ እዮም ዝኸዱ ነይሮም እቶም ኣብ ብሉይ ኪዳን ዝነበሩ እስራኤላውያን ከዓ ኣብ እዋን ኩናት ፈረስ ኣብ እዋን ሰላም ድማ ኣድጊ ይጥቀሙ ከም ዝነበሩ መሳፍንት 10 ቁጽሪ 4 ካልኣይ ሳሙኤል 16 ቁጽሪ 2 ካልኣይ ሳሙኤል 18 ቁጽሪ 9 ዘሎ ቃል ይነግረና እዩ ስለዚ ጎይታ ኢየሱስ ክርስቶስ ንሰላም ዳ እምበር ንኩናት ከም ዘይመጸ ንኽነግሮም ኢሉ ኣብ ኣድጊ ከም ዝተወጥሐ ንዓና ክፈትሐና ካብ ማእሰር ሓጢኣት ኣውፂኡ ፈቲሑ ደቂ መንግስቱ ክገብርና ከም ዝመጸ ድማ ነታ ዝተኣስረት ኣድጊ ሚስዑልኣ ኢሉ ንደቂ መዛሙርቱ ከም ዝኣዘዞም ንዓክስ ምስ ውላ ኣድጊ ንዓኻ ምስ ወድኻ ንኹላትና ብማዕረ ፈላልዩ ዘይኮነስ ነታ ኣድጊ ምስዑልኣ ኣምጹለይ ከም ዝበለ ንዓኹን ምስ ጓልኪ እዩ ዝደልየኪ ንኹላትና እውን ምስ ስድራ ቤትና ንኹላትና ኣብ ዓለም ዘለና እግዚአብሔር ንኹላትና ዝኸውን መንግስቲ ኣዳልዩ ስለ ዘሎስ ብማዕረ ዳእምር ፈላልዩ ሌላን ጉሊላን እናገበረ ኣይጽወን እዩ ነታ ዓባይ ጥራይ ኣምጹለይ ኣይብለን ንዓብይ ሰብኣይ ንዓባይ ሰበይቲ ጥራይ ዝደሊ እውን ኣይብልኒ ብማዕረ ንኹሉ ሰብ እግዚአብሔር ይደሊ እዩ ምክንያቱ ኩላትና ደቁ ኩላትና ኣካል ክንከውን ዝደልየና እቶም ዓበይትን እቶም ንኣሽቱን እቶም ህፃናትን ኩሎም ናይ ኣምላኽ ዳእምበር ናይ ካልእ ክኾኑ እዚ ፍቓድ ኣምላኽ ኣይኮነ ምክንያቱ ደም ክርስቶስ ንኹሉ ይፈሲሱ ንመንእሰያትን ንዓበይትን ንሽማግለታትን ንህፃናትን ንኹሉ ሰብ ንኹላትና ስለተሰቐለ ኣምላኽ ንኹላትና ይልየልና እዩ ድሕሪኡ ቅዱሳን ሐዋርያት
ክዳውንቶም ቀንጢጦም ኣብተን ኣደጉ ኣቐሚጦም ምክንያቱ ክርስቶስ ክስቀለን መዲቡ ስለ ዘሎ ክዳውንቶም መጀመርያ ኣውፅዮም ኣብተን ኣደጉ ገይሮምሉ ዝኻ ቀዳማይ ሐዋርያት ኣብታ ኣድጊ ክዳኖም ምግባሮም ቀዳማይ ንግዚኡ ምእንቲ ንጎይታ ከይኩርኩሕ ተባሂሉ እዩ ምስጢሩ ግን ኣርዑተይ ልዙብ እዩ ጾረይ ከዓ ፎኩስ እዩ ኢሉ ክርስቶስ ኣምላኽና ዝተዛረበ ቃል እዩ ዘመልክተልና ማቴዎስ ምዕራፍ 11 ካብ ቁጽሪ 28 ዘሎ ማለት እዩ ካልኣይ ልብሲ ሕፍረት ይሽፍን እዩ ነውሪ ይሽፍን እዩ እቲ ኣብ ኣድጊ ዝነበረ ልብሲ ከዓ ጎይታ ኢየሱስ ክርስቶስ ከባቲ ኣበሳ ንሓጢኣትና ዝሽፍን ኣምላኽ ምዃኑ እዩ ዝሕብረና ሰብ ብሓጢኣትካ ክስሕቅን ክላገፅን ይኽእል እዩ እግዚኣብሔር ግን ከምኡ ኣይኮነን ኣምላኽ እምበር ከም ሰብ ብሓጢኣት ናይ ደቂ ሰባት ዝስሕቅን ዝላገፅን ኣይኮነን ንሱ ከባቲ ኣበሳ ንኣበሳና ዝሽፍን ንሓጢኣትና እውን ዝኸድን ኣምላኽ እዩ ሳልሳይ ከምቲ ንእዩ ገይሮም ዝተቐበልዎስ ብኸምኡ መንገዲ ድማ ክቕበልዎስ ስለ ዝደለዩ እዩ ወዲ ዓዶም እስራኤላዊ እዩ ንሱ ናብኦም ምስ መፀ ከዓ ንስኻ ቅቡእ ኣምላኽ ኢኻ ኢሎም ከዓ ብክብሪ ክዳውንቶም ኣንፂፎም ተቐቢሎም ነይሮም እዚ ከዓ ይትረፍ ንስኻስ እዛ ዝተቐመጥካላ ኣድጊ እውን እንተኾነት መሬት ክትረግፅ ኣይግባእን እዩ ኢሎም እዮም ክዳውንቶም ኣውፂኦም ካብ ክዳውንትና ንላዕሊ ንሓጢኣትና ሸፊንካዮ ዘለኻ ካብ ክዳውንትና ንላዕሊ ክብርና ኮንካ ዘለኻ ተኽብረና ዘለኻ ጸጋና ክብርና ኩለንተናና ንስኻ ኢኻ እሞ ኢሎም ዕርቃኖም ንዝሽፍን ነውሮም ክፍኣቶም ረስሓቶም ንዝሽፍን ክዳን ኣውፅኦም እዮም ኣብ ልዕሊ እቲ ኣድጊ ከምኡ ከዓ እቲ ኣድጊ መሬት ንከይትረግፅ ኣብ መሬት ዘንፅፍዎ ዘለዉ ስለዚ ክቡራት ኣቦታትን ኣዴታትን ክብርና ኣብ ክዳን ኣይኮነ ዘሎ ክዳን ኣይኮነ ዝሽፍነና ዘሎ ምሕረት ኣምላኽ እዩ ጸጋ እግዚኣብሔር ዝሽፍነና ዘሎ ክዳን ኣይኮነ ዘኽብረና ዘሎ ጸጋ እግዚኣብሔር ዘኽብረና ዘሎ ስለዚ ነቲ ዘኽብረና ኣምላኽ ስነኽብሮ እግዚኣብሔር ክሳዕ ክንደይ ንዓና ንምኽባር ንዓና ንምፍታሕ ንዓና ክብሪ ንምሃብ ከም ዝመፀ ምሳና ክወሃድ ኢሉ ከጽድቀና ኢሉ ደቂ መንግስቱ ክገብረና ኢሉ ከም ዝመፀ በዚ መንገዲ ዝገይሩ ነጊርና ኣሎ ነቢይ ኢሳይያስ ኣብ ዘመኑ ዝነበሩ ህዝቢ ካብ ኣድግን ላሕምን ንታሕቲ ወሪዶም ከም ዝነበሩ ካብ ኣድግን ላሕምን ንላዕሊ ኣእምሮ ተዋሂብዎም ነይሩ ግን ኣድግን ላሕምን ዝበልዑሉ ስፍራ እናፈለጡ እንከለው ዝሓድሩሉ ስፍራ እናፈለጡ እንከለው ዋኖም እናፈለጡ እንከለው እቶም ህዝቢ ኣብቲ እዋንቲ ዝነበሩ ግን ኣምላኽ ወሊድዎም ኣምላኽ የዕብይዎም ኣምላኽ ተኸናኺንዎም ንሶም ግን ኣምላኽ ነቲ ዘዕበዮም ኣምላኽ ነቲ ዝወለዶም ኣምላኽ ይፈልጡ ኣይነበሮም ስለዚ ኣድግን ላሕምን ዝበልዑሉ ይፈልጡ ዋኖም ይፈልጡ ህዝበይ ግን ኣይፈልጡን እዮም ተባሂሉ ኣሎ እምበር ሕጂ እውን ምናልባሽ ካብኦም ንታሕቲ ንኣምላኽ ከይፈለጥና ነበር ከይንህሉ ንሶም ስፍርኦም ቦትኦም ዝበልዕሉ ቦታ ዋኖም እናፈለጡ እንከለው ንሕና እውን እንድሕነሉ ስፍራ ከይፈለጥና ዘዳሕነና ኣምላኽ ከይፈለጥና ነበር ከይንህሉ ሓደራ እዛ መዓልቲ እዚኣ ክሳዕ ክንደይ ኣድጊ ከም ዝኸበረት እንተዳ ተረዲእና ሃልዩ ክሳዕ ክንደይ እቲ ኣብ ኣድጊ ዝገበሮ ቅዱስ እግዚኣብሔር ኣምላኽና ክርስቶስ መድሓኒና ንዓና ኢሉ ዝገበሮ ምዃኑ ንዓና ክፈትሕ ኢሉ ንዓና ከኽብር ኢሉ ንዓና ክብር ክህብ ኢሉ ዝገበሮ ምዃኑ ክርዳእና ክኽእል ኣለዎ ነዚ ተረዲእና ድማ ነቲ ኩሉ ዝኽእል እግዚኣብሔር ምእንታና ክብል ካብ ቅድስት ድንግል ማርያም ስጋ ለቢሱ ሰብ ኮይኑ ኣብ ኣድጊ ተወጢኡ ናብ ከተማ ኢየሩሳሌም ዝኣተወ ንዑ ክብር እናሃብና ንዑ እናመሰልና ብምሕረቱን ብቸርነቱን ክንማለስ ቅዱስ እግዚአብሔር ኣምላኽና ሰናይ ፈቃዲ ይሁነልና ስለ ኩሉ ነገር ነቲ ኩሉ ዝኽእል ኣምላኽና ሎምን ኩሉ ሰዓን ዘለዓለም ዓለም ምስጋና ይብፅሕዮ ጸጋው ጌታ ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን አሜን አርወነን ወሰብየ